ቀዳሜቲ መልእኽቲ ጳውሎስ ናብ ጢሞቴዎስ ሳልሳይ ምዕራፍ። እዚ ቃል እዚ እሙን እዩ። ሓደ እኳ ማዕርግ ኤጲስቆጶስ እንተደለየ ሰናይ ግብሪ ይምና ኣሎ። እምበኣርሲ እቲ ኤጲስቆጶስ መንቅብ ዘይብሉ ሰብኣይ ሓንቲ ሰበይቲ ጥንቁቕ ቅጻዕ ነፍሱ ኣገባብ ዝፈልጥ ተቐባል ጋሻ ንምስትምሃር ብቑዕ ክኸውን ይግብኦ። ዘይሰክር ዘይወቓዕ ግና ኸልኡም ዘይበኣስ ፈታዊ ገንዘብ ዘይኮነ ነታ ቤቱ ኸስተናብራ ካብ ዘይክእል ግና ነታ ማሕበር ኣምላኽ ደኣ ኸመይ ገይሩ ኸኣልያ ይኾነሉ። ስለዚ ቤቱ ጽቡቕ ገይሩ ዘስተናብርን ብኹሉ ምርዛን እዙዛት ውሉድ ዘለዎ ይኹን። ተነፊሑ ናብ ፍርዲ ዲያብሎስ ምእንቲ ኸይወድቕ ሓድሽ ተኽሊ ኣይኹን። ኣብ ጸርፍን መፈንጥራን ዲያብሎስ ምእንቲ ኸይወድቕ ከኣ ካብቶም ኣብ ወጻኢ ዘለዉ ጽቡቕ ምስክር ክህልዎ ይግባእ። ዲያቆናት እውን ከምኡ ነቲ ምስጢር እምነት ካብ ንጹሕ ሕልና ሒዞም ረዘንቲ ሰብ ክልተ ልሳን ዘይኮኑ ብዙሕ ወይኒ ንምስታይ ዘየድህቡ ርኹስ ረብሓ ዘይደልዩ ክኾኑ ይግባእ። እዚኣቶም እውን ቅድም ይመርመሩ መንቅብ ዘይብሎም እንተኾኑ ሽዑ የገልግሉ። ኣንስቲ እውን ከምኡ ረዘንቲ ዘይሓምያ ጥንቁቓት ብኹሉ እውን እሙናት ክኾና ይግባእ። እቶም ዲያቆናት ኣጸቢቖም ምስ ኣገልገሉ ዓብዪ ማዕርግን ብእምነት ኢየሱስ ክርስቶስ ብዙሕ ትብዓትን ይረኽቡ እዮም እሞ ሰብ ሓንቲ ሰበይቲ ደቆምን ኣባይቶምን ኣጸቢቖም ዘስተናብሩ ይኹኑ። ናባኻ ቐልጢፈ ከም ዝመጽእ ተስፋ እናገበርኩ እዚ ይጽሕፈልካ ኣለኹ። እንተ ደንጊኹ ግና ኣብታ ቤት ኣምላኽ ማለት ናይቲ ሓቂ ዓንድን መሰረትን ዝኾነት ማሕበር ሕያው ኣምላኽ ከመይ ክትገብር ከም ዝግብኣካ ክትፈልጥ እፈቱ ኣለኹ። ብሓቂ እቲ ምስጢር ኣምልኾ ዓብዪ እዩ። ንሱ እቲ ብስጋ እተገልጸ ብመንፈስ ጸደቐ ንመላእኽቲ ተረኣየ ኣብ ኣሕዛብ ተሰብከ ኣብ ዓለም ተኣምነ ናብ ክብሪ ዓረገ።